ነዊሕን ኣድካምን እዩ። 2400 ኣብ 2400 ሜትሮ ብራኸ እያ ተደኲና። Am Wegesrand die Zeugen ምልክታት ናይቲ ቃልሲ ናጽነት ድማ ካብ ጎደናታት ኣይሃሰሰን። Viele Kriege. እዛ መሬት ብዙሕ ቃልስን ዕግርግርን ርእያ እያ። Eritrea. ኣብ ቀርኒ ኣፍሪቃ እትርከብ ኤርትራ እያ። Sie hat ኤርትራ ንኹሉ በዲሃቶ እያ። Viele nennen sie die schönste ብዙሓት ኣርኪተክትታት፣ መሃንድሳትን በጻሕቲ ሃገርን ኣስመራ ናይ ኣፍሪቃ ዝመልክዐት ከተማ ምዃና ይሰማምዑ። ናይ ብሓቂ ድማ ኣብ ዓለም እውን ክንብል ንደፍር ካልኣይታ ዘይብላ ኣዝያ ዝመልክዐት ከተማ እያ። Asmara ist ኣስመራ ርእሰ ከተማ ኤርትራ። und irgendwie aus der Zeit gefallen. Ein architektonisches Juwel in einem እታ ስነ ህንጻዊት ዕንቁ ተባሂላ እትጥቀስ ኣስመራ ብቐዳሞት ሰፈርቲ ናይቲ እትርከበሉ ከባቢ እያ ተደኲና። dieser Menschen. Und doch ብኤውሮጳውያን ድማ ናይ ሎም መልክዓ ሒዛ። Ein bizarrer Ort. ናይ ሎም ኣስመራ ብውቅብ ስነ ህንጻዊ ቅዲ ዝተሃንጸ ኣብ ውሽጢ ገዛ ዝርከብ መሐንበሲ ከይተረፈ ትውንን። ኣስመራ ቤተ መዘክር ስነ ህንጻ ኤውሮጳ ኮይና ትስማዓካ እያ። Museum der europäischen Baugeschichte. Asmara ኣስመራ ኣፍሪቃ እያ፣ ግና ድማ ኣፍሪቃ ኣይኮነትን። ኣበይ ድያ እሞ ዘላ? ኣብ ቀርኒ ኣፍሪቃ ወይስ ኣብ ኢጣልያ? ከምዚ ኣብ ኣስመራ ዝርከብ ሲነማታት ኣብ ከተማ ሮማ ጥራይ ኢኻ ትረክብ። ኣብ ኣስመራን ምናልባት እውን ኣብ ዳርጋ ኩለን ከተማታት ዓለምን ብቕዳን ኣገባብ ኣተሃናንጽኣን ዝተፈለየትን ዝወቀበትን ህንጻ ንምዕደል ነዳዲ ተባሂላ ዝተሰርሐት ህንጻ እያ። እዛ ህንጻ እዚኣ በቲ ኣብ 1930ታት ኣብ ኢጣልያ ፋሽን ዝነበረ ኒዮ ፊቸሪስቲክ ዝተባህለ ቅዲ ስነ ህንጻ እያ ኣብቲ እዋን ብውሕልነት ተሰሪሓ። Asmara ist in seiner ኣስመራ ማዕከን ቅድታትን ቋንቋታትን እያ። ቅዲ መንብሮ እዛ ውቅብቲ ከተማ ማዕረቲ ኣደናቒ ህንጻታታ ኣዝዩ ዘደንጹን መሳጥን እዩ። Asmara has a feel. Asmara hat ein ganz spezielles Lebensgefühl, eine eigene Kultur. Diese Mischung verschiedener sprachlicher und religiöser Gruppen. ኣስመራ ናይ ገዛእ ርእሳ ስምዒትን ባህልን ኣለዋ። ዘለዋ ብዙሕነት ቋንቋታትን ሃይማኖታዊ ጉጅለታትን እውን ሓደ ካብቲ ነታ ከተማ ፍልይቲ ዝገብራ ረቋሒታት እዩ። መሳጊድን ኣብያተ ክርስቲያንን ዝተሃንጸሎም ቅድታት ኣዝዩ ዝምስጥ እዩ። ቤተ ክርስቲያን እንዳ ማርያም ንኣብነት ብኸመይ ንኤርትራውያን ኢጣልያውያን ቅዲ ስነ ህንጻ ዋሂዳ ተሰሪሓ ኣዝዩ ዘደንጹ እዩ። ኣስመራ ካብቲ ድኩናት ሒዛ ንሕብረተሰባት ኤርትራ ትውክል ከተማ እያ ኮይና ጸኒሓ ክትበሃል ይከኣል። ኣብ ጎደናታት ኣብ ዝርከብ ካፊተርያታት ኮፍ ኢልካ ካፕቺኖ ምስታይ፣ ምሸት ምሸት ሸናዕ እናበልካ ምዝዋር፣ ኣገባብ ኣከዳድናን ጽሬትን ኣብ ካልእ ዓለም ደሊኻ ዘይትረኽቦ ሕላገት ርእሰ ከተማና እዩ። Passeggiata. Die Passeggiata. ፓሳጂያታ ናብ ኤርትራ ኣብ ግዜ ኢጣልያ እዩ ተኣታትዩ። መበቆላዊ ቅዲ መንብሮ ሃገራት ሜዲተራንያን እኳ እንተነበረ፣ ኣብዚ እዋን እዚ ግና ኣብቲ ዞባ ዳርጋ ሃሲሱ እዩ ክበሃል ይከኣል። ኣብ ኤርትራ ግና ብመንጽሩ ባህሊ ተቐማጦ ኣስመራ ኮይኑ ብዘደንቕ ኣገባብ ክቕጽል ንዕዘቦ ኣለና። ሰባት ኣብ ጎደና ሓርነትን ጎደና ሰማእታትን ኣደባባያትን ኣስመራ ሸናዕ እናበሉ ክዛወሩን ድኻም ኣብ ዝስምዖም እዋን ናብተን ኣብ ጎደናታት ዝርከባ ካፊተርያታት እናተኣልዩ ካፕቺኖ፣ ቡንን ሻህን ክቋደሱን ምዕዛብ ንባዕሉ ባህታ ዝህብ እዩ። ንስኻ ኣካል ናይቲ ባህሊ ክትከውን ከለኻ ድማ ዝያዳ ደስታ ይስምዓካ። Die Italiener waren 50 Jahre lang hier. ኢጣልያውያን ኣብ ኤርትራ ንኣስታት 50 ዓመት እዮም ጸኒሖም። በዚ ድማ ዘይሃስስ ኣሰራት ሓዲጎም እዮም። ኣብ 1938 ብሓደ ኢጣልያዊ ዝተኸፍተት ትረስቴለ ወይ ድማ ሰለስተ ኮኾብ ሓንቲ ካብተን ኣብ ኣስመራ ዝርከባን ምቁር ቡንን ማኪያቶን ዝቕርባን ካፍቴርያታት እያ። ናይ ሎሚ ወናኒ እታ ካፍቴርያ ኣቶ ተኪኤ ተስፋይ ኣብ 1950ታት እዩ ብኸመይ ቡን ኣብ ማሽን ከም ዝፈልሕ ካብቲ ኣስራሒኡ ዝነበረ ኢጣልያዊ ተማሂሩ። ከምዚ ዓይነት ቡን ዝበዝሕ እዋን ኣብ ሰሜናዊ ኢጣልያ ከም ዝዝውተር ይሕበር። ልዕሊ ፍርቂ ሚልዮን ህዝቢ ይቕመጥ ኣብ ኣስመራ። እንተኾነ እዚ ህዝቢ እዚ ኣብ ዝሓለፈ ናይ መግዛእቲ ዘመን ምቁር ህይወት ይመርሕ ነይሩ ኢልካ ክዝረብ ኣይከኣልን። ኣስመራ ሓወልቲ መግዛእታዊ ዕብዳን እያ። ኢጣልያውያን ኣብ 1885 እዮም ናብ ኤርትራ ኣትዮም። ኣብ ቀርኒ ኣፍሪቃ ክምስርትዎ መዲቦም ናይ ዝነበሩ መግዛእታዊ ሓይሊ ርእሰ ከተማ ንምህናጽ ድማ መሃንድሳትን ኣርኪቴክትታትን ሒዞም ናብቲ ሃገር መጺኦም። Piazza del Tribunale. ኣብ ግዜ ኢጣልያ ቤት ፍርዲ ዝነበረ ፒያሳ ደል ትሪቡናለ ቅድሚ ነዊሕ እዋን ፈሪሱ እዩ። ቤት ቡስጣ ግና ልክዕ ከምቲ ኣብ 1916 ክህነጽ እንከሎ ዝነበሮ ግርማን ድልዳለን ሒዙ ብጽንዓት ደው ኢሉ ኣሎ። ዛጊት ማእከላይ ቤት ቡስጣ ኤርትራ ኮይኑ ድማ እዩ ዘገልግል ዘሎ። Ihr Erbauer Odoardo Cavagnari. ንቤት ቡስጣ ዝሃነጸ መሃንድስ ኤድዋርዶ ካቫኛሪ ሓደ ካብቶም ኣብ መበል 19 ክፍለ ዘመን ናብ ኤርትራ ዝመጹ ውሑዳት ኢጣልያውያን ተቐማጦ ጀኔቫ እዩ። ኣብ ውሽጢ ሒደት ዓመታት ግና ኢጣልያውያን ንቀይሕ ባሕሪ ምእንቲ ክቆጻጸሩ ብዘገርም ብዝሒ እዮም ክውሕዙ ተራእዮም። ካብ ጥንታዊ ስም ቀይሕ ባሕሪ ተበጊሶም ድማ ንኤርትራ ኤርትራ ሰይሞምዋ። Sie gaben dem Land eine Infrastruktur. ፈለማ ኣብ ኤርትራ እግሮም ምስ ኣንበሩ ትሕተ ቅርጽን መርበባት መራኸቢታትን ሃኒጾም። ናብ ካልእ ኩርናዓት እታ ሃገር ብምንቅስቓስ እውን ንሓያሎ ገጠራት ናብ ከተማታት ቀይርወን። 1899 bauten ኢጣልያውያን ኣብ 1899 ፈላሚ ሆቴል ኣብ ኣስመራ ሃኒጾም። ቅድሚ ሒደት ዓመታት እቲ ሆቴል ብኣዝዩ ክቡር ወጻኢ ብዝግባእ ተጸጊኑ እዩ። እቲ ከረን ሆቴል ተባሂሉ ንዓሰርተታት ዓመታት ክጽዋዕ ዝጸንሐ ዓቢ ሆቴል ሎሚ መበቆላዊ ስሙ ተረኪቡ ኣሎ፣ ኣልቤርጎ ኢጣልያ። Ein Ort für Diplomaten und gut situierte Touristen. Für ኤርትራ ብሰንኪ ዘጋጠማ ተኸታታሊ መግዛእቲ ሎሚ ሓንቲ ካብተን ብቁጠባ ዝተሃስያ ሃገራት እያ። እንተኾነ ንጽንዓት ህዝባን መጻኢኣን መልክዓን ርኢኻ እቲ ግዝያዊ ቁጠባዊ ተርእዮ ብዙሕ ዝስከፈሉ የልቦን። ኤርትራውያን መነባብሮኦም ንምምሕያሽን ሃገሮም ንምህናጽን ወትሩ ምስ ጸዓት እዮም። ኣብ ኩሉ መዳያት ክንዕወት ኢና ዝብል ጽኑዕ እምነት ድማ ኣለዎም። ኣብ ኣስመራ ዝንቀሳቐስ ሰብ ብፍስሃን ተስፋን ርእሰ ተኣማንነትን ዝንቀሳቐስን ልዕሊ ኩሉ ድማ ኣብ ልዕሊ ሃገሩን ምልክዕቲ ከተምኡን ፍሉይ ፍቕሪ ዘለዎን እዩ። Ein paar Schauspieler. ኣብዚ ትዕዘብዎ ዘለኹም ሓደ እዋን መግዛእታውያን ሰበ ስልጣን ዝዘናግዕሉ ዝነበሩ ኣገዳስን ውሩይን ቦታ እዚ ፊልምን ቲያትራትን ዝዓዩ ሓያሎ ኣክተራትን ተዋሳእትን ሻሂ እናሰተዩ ከዕልሉ ኮፍ ይብሉኻ። Dabei ist dieses Theater wohl eines der schönsten von ganz Afrika. ሲነማ ኣስመራ ተባሂሉ ይጽዋዕ። ዋላ እኳ እዚ ሲነማ እዚ ብግርምኡን ስነ ህንጻዊ ቅዱን ኣብ መላእ ኣፍሪቃ ተወዳዳሪ ዘይርከቦ እንተኾነ፣ ኣብ ዓመት ሒደት እዋናት ጥራይ እዩ ፊልም ዝረኣየሉ። እዚ ድማ መዓልቲ ናጽነትን ካልእ ሃገራዊ በዓላትን ኣብ ዝጽንበለሉ ኣጋጣሚታት እዩ። Innen Jugendstil. እዚ 750 ኮፍ መበሊ መናብር ዝውንንን ብ1919 ዓመተ ምህረት ዝተሃንጸን ኣገራሚ ህንጻ እዚ ንጥበባዊ ታሪኽ ኤውሮጳውያን ዘንጸባረቐ እዩ። ሕውስዋስ ሮማንቲካውን ዘመነ ተሃድሶን ስነ ጥበባት ድማ ይረኣየሉ። Aussichten. ኢጣልያውያን ኣብ ኤርትራ ብሓፈሻ፣ ኣብ ኣስመራ ድማ ብፍላይ፣ ፈላላይ ኣገባባት ብምትእትታው ኣብ ልዕሊ እቶም ደቀባት ዝተፈላለየ ግፍዕታት ፈጺሞም እዮም። Asmara war von ንኣስመራ ፈለማ ኣብ ዞባታት እዮም ከፋፊሎማ። ኢንዲጀና ዞና ማለት ዞባ ደቀባት ተባሂሉ ኣብ ዝተኸለለ ከባቢታት ደቂ ሃገርን ዜጋታት ካልኦት ድኻታት ሃገራትን ዝቕመጥዎ ኮይኑ፣ ብተዛማዲ ኣረጊትን መሳጥነትን ዘይብሉን እዩ። እቲ ዝጸረየን ዝመልክዐን ከባቢታት ድማ ኢጣልያውያንን ካልኦት ኤውሮጳውያንን ዝንቀሳቐስሉ እዩ። እዞም ብሉጻት ዝበሃሉ ህንጻታት እዚኣቶም ብኢጣልያውያን መሃንድሳት እዮም ተሰሪሖም። ኤርትራውያን ግና ናታቶም ኣበርክቶ ኣብ ምህናጽ እቲ ብሉጽ ተባሂሉ ዝጥቀስ ህንጻታት ካብ ናይቶም መግዛእታውያን ሓይልታት ዘይንእስ ምዃኑ እዮም ዝሕብሩ። We cannot admire or we cannot accept Wir können die Ideen der Kolonialzeit natürlich weder gutheißen noch akzeptieren. ኣብ ኤርትራ ብሓፈሻ፣ ኣብ ኣስመራ ድማ ብፍላይ ዝተሰርሐ ፍሉይ ቅዲ ዘለዎ ስነ ህንጻ ብኢጣልያውያን ጥራይ እዩ ተሰሪሑ ክበሃል ኣይከኣልን። Jedenfalls nicht nur. Especially in Asmara, are not Italians. are not only Italians. I mean, at that time, the draftsmen, Damals waren die Handwerker ብርግጽ እቶም መሃንድሳት፣ ኣርክቴክታት፣ ክኢላታት ውጥን ከተማ ኢጣልያውያን እዮም ነይሮም። እንተኾነ እቲ ክኢላውን ዘይክኢላውን ጉልበትን ልዕሊ 80 ሚእታዊት ካብ ጥረ ነገራትን ብምሉኡ ናይ ኤርትራ እዩ። ስለዚ ንሕና እውን ስነ ህንጻ ኣስመራ ኣብ ምስራሕ ማዕረ ኣበርክቶ ነይሩና እዩ ዝብል ጽኑዕ እምንቶ ኣሎና። Are ours. Eine Haltung, an der Eritreer እዚ ስምዒታት እዚ ኣብ ኩሉ ክሊ ዕድመ ኣብ ልዕሊ ዝርከቡ ኤርትራውያን ኣሎ። Auch Alemseged Tesfay. ደራሲ፣ ጠበቓን ተጋዳላይን ዝኾነ ኣለምሰገድ ተስፋይ እውን ተመሳሳሊ ኣረኣእያ ኣለዎ። Eritrea became Eritrea when the Italians so named it in 1890. Eritrea bekam seinen Namen von den ብርግጽ ኤርትራ ኤርትራ ዝኾነት ኢጣልያውያን ኣብ 1890 ነታ ሃገር ኤርትራ ኢሎም ድሕሪ ምጥማቖም እዩ። እንተኾነ እዚ ንኤርትራ ኣቑሙ ዝርከብ ህዝቢ ናይ ገዛእ ርእሱ ጥንታዊ ምምሕዳራዊ ስርዓት፣ ሕጋጋትን ያታን ኣለዎ። ናይ ገዛእ ርእሱ ቅዲ መንብሮ ዝውንን ስልጡን ህዝቢ እዩ። ማሕበረ ስነ ኣእምራዊ ኣቃውማ ናይዚ ህዝቢ ኣዝዩ ሓያልን ዓሚቕ ሱር ዘለዎን እዩ። ብዙሓት ኤርትራውያን ኣብ ሻብዓይ ክፍለ ዘመን፣ ማለት ነቢ መሓመድ ንባዕሉ ብህይወት እንከሎ እዮም ንሃይማኖት ምስልምና ክስዕብዎ ጀሚሮም። When Muhammad himself was alive, the blending of religious groups was also there before the Italians came. Seit 1600 ኤርትራውያን ክርስትያን ካብ ቅድሚ 1600 ዓመታት ኣትሒዞም እዮም ኣብ ከበሳታት ኤርትራ ዝነብሩ ዘለዉ። ምእመናን ኦርቶዶክስ ጥምቀት ኢሎም ዝጽውዕዎ ያታዊ ሃይማኖታዊ በዓል ይጽምብሉ እዮም። ኢየሱስ ክርስቶስ ንዝተጠመቐሉ ዕለት ዝዝክር ጽምብል እዩ ጥምቀት። Die meisten Christen Eritreas sind Kopten. Aus den Zeugnissen ihrer Kirche wissen wir auch, wie alt die Geschichte Asmaras ኣብ ጥቓ እቲ ጥምቀት ዝጽምበለሉ ከባቢ ኣብ መበል 16 ክፍለ ዘመን ዝተደኮነን ብኢጣልያውያን ብኣዝዩ ምዕሩግ ኣገባብ ዳግማይ ዝተሃንጸን እንዳ ማርያም ተባሂሉ ዝፍለጥ ቤተ ክርስቲያን ኣሎ። Hier versuchten sie immerhin noch እቶም ኢጣልያውያን ንያታዊ ቅዲ ኣባይቲ እታ ሃገር ኣብ ግምት ብምእታው ስለ ዝነደፍዎ ድማ ሕውስዋስ ቅድታት ዝወነነ ኣዝዩ መሳጢ ህንጻ እዩ። Religion und Kultur dürfen sich nicht verändern. ሃይማኖት ይኹን ባህሊ ሕብረተሰባት ክቕየር የብሉን። ዝኾነ ናብ ዝመጽእ በጻሒ ሃገር ይኹን ካልእ ወጻእተኛ ድማ ከም ዘለዎ ክቕበሎን ክርዕሞን እዩ ዘለዎ። ብፍላይ ከም ኤርትራ ዝኣመሰላ ሃገራት ዕድለኛታት እየን። ብሓቂ ንሕና ኤርትራውያን ኣዝዩ ምዕቡል ሃይማኖታዊ ውህደት እዩ ዘሎና። ኣብዚ ሃገር እንርከብ ክርስትያንና እስላምና ተሓቋቒፍና ብስኒት ንዘመናት ንነብር ኣለና። ከም ዝመስለኒ ንሕና ንሙሉእ ዓለም ጽቡቕ ኣብነት ሃይማኖታዊ ስኒትን ምክብባርን ክንከውን ንኽእል ኢና ዝብል እምነት ኣሎኒ። Example to the rest of the world. Solomon Abraha arbeitet daran, die Welt nach Asmara zu holen. Doch Touristen kommen immer noch ዓለም ናብ ኣስመራ ክነምጽኣ እንተደሊና፣ እዚ ሰሎሞን ዝንቀሳቐሰሉ ዘሎ ከባቢታት እዩ። ቱሪስት ናብታ ሃገር ይመጹ እዮም። ብጉጅለ ዝመጹ ብሪጣንያውያን በጻሕቲ ሃገር ኣብ ሓደ ካብቶም ኣብ ዓለም ዝርከቡ ኣዝዮም ኣደነቕትን ማረኽትን ቅርስታት ተራኺብና። ብፈሓም ዝንቀሳቐስ ባቡር ምድሪ እዩ። እቲ ባቡር ካብታ ካብ ጽፍሒ ባሕሪ 2400 ሜትሮ ብራኸ በሪኻ እትርከብ ኣስመራ ነቒሉ፣ 667 ኩርናዓት ተጠዋውዩን 35 ገለርያታት ሓሊፉን ናብታ ኣብ ጽፍሒ ባሕሪ እትርከብ ወደብ ባጽዕ ይበጽሕ። Hello, thank you very much indeed. Thank you very much indeed for all your help. Thank you very much. It's been brilliant. Yes, you've honored us because 1974 endete der reguläre Schienenverkehr. ኣብ 1911 ዓመተ ምህረት ዝተሰርሐ ባቡር ምድሪ ኤርትራ ክሳብ 1974 ኣገልግሎት ድሕሪ ምሃቡ ደው ከም ዝብል ተገይሩ፣ ብሰበ ስልጣን ናይቲ ሽዑ ኣብ ኤርትራ ዝነበረ ገዛኢ ሓይሊ ኢትዮጵያ። Die Eritreer nennen ihre Bahn immer noch in der Sprache ihrer Erbauer Serpente d'acciaio, die Stahlschlange. ድሕሪ ናጽነት ግና ብውሽጣዊ ዓቕሚ ኤርትራውያን ዳግማይ ናብ ንቡር ተመሊሱ። Sie brachte jahrzehntelang Material ኤርትራውያን ነዚ ልዕሊ 70 ዓመት ብዝዕድሚኦም ኣረጋውያን ዝተሃንጸ መንገዲ ባቡር ከም መግለጺ እቲ ዝኽተልዎ ርእሰ ምርኮሳ ይጥምትዎ እዮም። Unter dem Jubel der Italiener hatte Benito Mussolini am 9. Mai 1936 nichts weniger verkündet. ቤኒቶ ሙሶሊኒ ብግንቦት 1936 ዓመተ ምህረት ኣብ መላእ ምብራቕ ኣፍሪቃ ታሪኻዊ ዝሰመዮ ግዝኣት ክምስርት ምዃኑ ኣወጀ። Ruhm des Imperium Romanum getragen hatte. Die Propaganda wurde nicht müde, die Italiener als Pioniere zu feiern, die das arme Afrika beglücken und zivilisieren wollten. Africa Orientale Italiana, italienisch Ostafrika, sollte zur Siedlungskolonie für Millionen Italiener ausgebaut werden. ንኣስመራ ርእሰ ከተማ ናይቲ ሓድሽን ሰፊሕን ግዝኣት ክትከውን ስለ ዝሓርያ ድማ መሃንድሳትን ኣርኪቴክትታትን ብዘገርም ብዝሒ ክውሕዙ ተራእዩ። Ingenieure. Doch während die Stadt erblühte, bezahlten Hunderttausende Afrikaner Italiens Traum mit dem Tod. እቲ ዛጊት ብስም ዝሃነጾ ኢጣልያዊ ሰርፔንተ ተባሂሉ ዝጽዋዕ መንገዲ ባቡር ምስ ተሰርሐ ድማ ነቲ ኣፍሪቃዊት ሮማ ንምምስራት ዝግበር ዝነበረ ምሽብሻባት ዓቢ ሓገዝ ኮይኑ እዩ። Seyoum Baraki war ኣቶ ስዩም በራኺ ኣብ ስራሓት ባቡር ምድሪ ክቑጸሩ እንከለዉ ወዲ 15 ዓመት እዮም ነይሮም። 50 Jahre lang war er Bahnhofsvorsteher. ንኣስታት 50 ዓመታት ድማ ኣመሓዳሪ መደበር ባቡር ምድሪ ኣስመራ ኮይኖም ሰሪሖም። እቶም 84 ዓመት ረጊጾም ዘለዉ ኣቶ ስዩም ሎሚ እውን ዳግማይ ኣብቲ ስራሕ ተመሊሶም ኣለዉ። Queste qui sono locomotive Breda e Rossi. Das hier sind die Lokomotiven. እዚ ባቡር እዚ ስርሓት ብረዳ ኮይኑ ብ1927 ዓመተ ምህረት እዩ ፈለማ ተሃኒጹ። ሎሚ ሽዱሽተ ባጎንታት እኳ እንተለና ንጥቀመሉ የለናን። እዚኣ እታ ዝዓበየት እያ። ኣብ 1938 እያ ጆቫኒ ኣንሳልዶ ብዝተባህለ ኢጣልያዊ ተሰሪሓ። ካብቶም ሽዑ ኣብ ስራሕ እዚ ተዋፊርና ዝነበርና ሰባት እቶም 20 ዳግማይ ተመሊስና ኣለና። ከም ሃገራዊ ግቡእና እውን ስለ እንርእዮ ባህ ኢሉና ነገልግል ኣሎና። Siamo arrivati per i giovani. Seyoum Barakis größter Traum wäre es, wenn es wieder einen regulären Bahnverkehr gäbe. Doch die Instandsetzung kostet Geld. ኣቶ ስዩም በራኺ ዋላ እኳ ነቲ ቆልዓ እንከለዉ ክሰርሕሉ ዝጀመሩ መንገዲ ባቡር ብናፍቖት ዝዝክርዎ እንተኾኑ፣ ኢጣልያውያን ዓሌታዊ ኣረኣእያኦም የንጸባርቑሉ ምንባሮም ግና ከይጠቐሱ ኣይሓለፉን። Per esempio, qui erano i nazionali, chiamavano. Zum Beispiel saßen die Nationalen, also die Italiener, immer hier im Zug. እቶም ደቂ ሃገር ማለተይ እቶም ኢጣልያውያን በዚ ከባቢ እዚ ይቕመጡ። ንሕና እቶም ብገዛእ መሬትና ከም ካልኣይ ዜጋ ንቑጸር ዝነበርና ኤርትራውያን ድማ በዚ ዝረስሐ ሸነኽ ኮፍ ክንብል ንግደድ ኔርና። ኣዝዩ ሕማቕ ድማ ይስምዓና ኔሩ። Weil es immer diese Trennung gab, auch bei der Bezahlung der Arbeit. Sie waren oben, wir ganz unten. La paga. Loro erano alti, noi siamo bassi. ኣብ ኣስመራ ብኣማኢት ዝቑጸር ኣደነቕቲ ህንጻታት ኣብ ዝተሰርሓሉ ግዜ፣ ኤርትራውያን እውን ብኣዝዩ ትሑት ደሞዝ ኣብቲ ዓውዲ ተቖጺሮም ይሰርሑ ነይሮም እዮም። እዚ ብ1937 ዝተሃንጸ ነቑጣ ዕደላ ነዳዲ እዚ ዛጊት ኣገልግሎት ኣብ ምሃብ ይርከብ። እዚ ህንጻ እዚ ብቕዲ ራሽናሊዝም ወይ ፉቸሪስቲክ ኣርት ዴኮ እዩ ተሰሪሑ። እዚ ነቑጣ ነዳዲ እዚ ኣብ ዝተሃንጸሉ 1930ታት ኣብ ኣስመራ ልዕሊ 50,000 ኢጣልያውያን ነይሮም። ኤርትራውያንን ዜጋታት ከም የመንን ህንድን ዝኣመሰላ ድኻታት ሃገራትን ድማ ብድምር 45,000 ኣይጸርዩን እዮም ነይሮም። Asmara war Piccola Roma, Klein Rom. ኣስመራ ብኢጣልያውያን ፒኮላ ሮማ፣ ማለት ንእሽቶ ሮማ ተባሂላ እያ ትጥቀስ ነይራ። እዚ ሲነማ እዚ ዛጊት ብስም እታ ርእሰ ከተማ ኢጣልያ ዝኾነት ሮማ እዩ ዝጽዋዕ ዘሎ። ሰባት ናብ ሲነማ ሮማ ፊልም ንምዕዛብ ጥራይ ኣይኮኑን ዝመጹ። ምሸት ምሸት ሻህን ካፑቺኖን እናሰተዩ ከዕልሉን ቴሌቪዥን ኤርትራ ክርእዩን እውን ይንቀሳቐሱ እዮም። Nachrichten präsentiert von Samson Haile. እዚ ጋዜጠኛ እዚ ሳምሶን ሃይለ እዩ። ሳምሶን ብዛዕባ ባህላዊ ትሕዝቶ ኤርትራ እትገልጽ መሰረታዊት መጽሓፍ ዝጸሓፈ እዩ። Samson Haile hat ein grundlegendes Buch über እቲ ኣብ መጽሓፉ ዝሰፍሐ ቦታ ሂብዎ ዘሎ ስነ ህንጻታ ዝዓበየላ ከተማ ባዕሉ ዝዛረብ ምዃኑ ዝገልጽ ምዕራፍ እዩ። Das Rathaus wurde in den 30er Jahren entworfen und ህንጻ ምምሕዳር ከተማ ኣስመራ ሓደ ካብቶም ኣብታ ከተማ ዝርከቡ ኣደነቕቲ ህንጻታት እዩ። ሞኑመንታል ብዝተባህለ ቅዲ ስነ ህንጻ ድማ እዩ ተሰሪሑ። Monumentalism means Monumentalismus, das war der Stil. ሞኑመንታሊዝም ሓደ ቅዲ ስነ ህንጻ እዩ። ሞኑመንታሊዝም ሓደ ካብቶም ኣብ መበል 19 ክፍለ ዘመን ኣብ ዓለም ዝተኣታተዉ ስነ ህንጻዊ ምንቅስቓሳት ኮይኑ፣ ንግርማ ወይ ሓይሊ ገዛእቲ ወይ ድማ ንውልቀ ወነንቲ ናይቲ ህንጻ ንምንጽብራቕ ተባሂሉ እዩ ኣብ ዓለም ተኣታትዩ። ንኣብነት፣ ሙሶሊኒ ንህዝቢ ኣኼባ ክገብር በቲ ኣዝዩ በሪኽ ሰንቀ ዝውንን ህንጻ እናሰጎመ ክመጽእ ከሎ ኣብ ሓንጎልካ ክትቐርጾ ትኽእል ኢኻ። ብኡ መሰረት ድማ ናብ ውሽጢ እቲ ህንጻ ክትኣቱ እንከለኻ ከይተፈለጠካ ትርዕድ ወይ ትፈርሕ ወይ ድማ ትሽምተኽ። Gleich neben dem Rathaus wieder ኣብ bedeutend ተመሳሳሊ ጎደና እውን ምስ ቅዲ ምምሕዳር ከተማ ኣስመራ ዝመሳሰል ካልእ ኣገዳሲ ህንጻ ኣሎ፣ ሚኒስትሪ ትምህርቲ። እዚ ኣብ ግዜ መግዛእቲ ኢጣልያ ክለብ ኣባላት ሰልፊ ፋሽዝሞ ዝነበረ ህንጻ እዚ፣ ኣስተውዒልካ ምስ እትዕዘቦ፣ ብቕድሚኡ ናይ ኤፍ ፊደል ቅርጺ ኣለዎ። ፋሽዝሞ ንዝብል ቃል ንምውካል ተባሂሉ ድማ እዩ ተሰሪሕሉ። Rund 1000 Italiener leben heute noch in Asmara. ኣስታት 1000 ዜጋታት ኢጣልያ ኣብ ኣስመራ ይነብሩ ኣለዉ። Meist ist es die Mutter, die von hier stammt. Es gab nur einen Ort in der Stadt, an dem ብዙሓት ካብኣቶም ካብ ኤርትራውያንን ኢጣልያውያንን ዝውለዱ እዮም። in der sogenannten Mischzone. Rosi Foggetti, die zwischen Italien ሮዚ ፎጌቲ ሓንቲ ካብቶም ብኣዴታቶም ኤርትራውያን ዝኾኑ ኢጣልያውያን እያ። kann. Papaya. How much papaya? Einheimische betreten die Markthallen kaum. ንኤርትራ ማዕረ ኣዲኣ ስለ እተፍቅራ፣ ንኽልቲኣተን ንምዕዛብ ዓመት ዓመት ካብ ትቕመጠሉ ኢጣልያ ናብዚ ትመጽእ። Rosis Mutter ist Eritreerin. Mami, vieni, ciao. Ciao, mamma. Bella mamma. Das hier ist meine schöne Mama. Bellissima. Ecco, poi salutiamo Und hier geht es zu den Nachbarn. Sono i vicini di casa. Ciao. Ciao. Come stai? Bene. Vieni, Rishan. Rosi lebt ein paar Monate im Jahr hier im Viertel Adaga Arbi, im Haus ihrer Mutter. Ihr Vater war ein italienischer Soldat. ኣደ ሮዛ ኣብ ዕዳጋ ዓርቢ ኣብ ዝተባህለ፣ ኣብ ግዜ ጥልያን ደቂ ሃገር ዝቕመጥሉ ዝነበሩ ሻውላት እዩ ቤተን። እዚ እቲ ካልእ ገጽ ኣስመራ እዩ። Die nicht anerkannt werden durften. Auf den Straßen verspottete man sie, rief ihnen hinterher: „Kind von unbekannt, Kind von unbekannt.“ Sie wurden abgeschoben in Kinderheime, in andere Städte. Diese Viertel sind das andere Asmara, ohne Prachtboulevards und kühne Moderne. ብመንጽር ስፍሓት ኣስመራ ክረአ እንከሎ፣ እዚ ሻውላት እዚ ጸቢብ እዩ። እንተኾነ፣ ተናፋቒ ህይወት ኣለዎ። አላሚን። መርሐባ ሰሌ። Solomon Abrahas Freund Al ዓርኪ ሰሎሞን ኣብርሃ ዝኾነ ኣልኣሚን ዓብደለጢፍ ኣብ ኣሜሪካ ንሓያሎ ዓመታት ድሕሪ ምቕማጥ ሃገሩ ነጻ ምስ ኮነት ኣይደንጉየን። ብኡ ንብኡ ተመሊሱ። ሓደ ካብቶም ንኣስታት ፍርቂ ዘመን ሃገራውን ፍቕራውን ደርፍታት ዘፍረዩ ኤርትራውያን ድምጻውያን ድማ እዩ። ኣልኣሚን ኣብ ኣባሻውል እዩ ዓብዩ። ኣብኡ ድማ ይቕመጥ ኣሎ። ሎሚ ክደርፈላ ጠቢሳ ብኹላ ከይተረፈት ከላ። ሎሚ ክደርፈላ ጠቢሳ ብኹላ ከይተረፈት ከላ። Du Mutter der Armen. ኣልኣሚን ኣብ 70ታት ንኣባሻውል ዘዜመላ ደርፊ ዝኾነ ቆልዓ ኣባሻውል እዩ ዝፈልጣን ዝፈትዋን። Und die schöpferische Kraft Aberschauls. Abashaul is a very famous place in Asmara. Abashaul ist auch deswegen ein sehr berühmter Teil. ኣባሻውል ኣብ ኣስመራ ኣዝዩ ፍሉጥ ከባቢ እዩ። ምኽንያቱ ኩሎም እቶም ቀደም ይኹን ሎሚ ፍሉጣት ዝበሃሉ ሰባት ኣብዚ ቦታ እዚኦም ተወሊዶም። ንኣብነት ተጻወትቲ ኩዕሶ እግሪ፣ ንፉዓት ደረፍቲ ክጥቀሱ ይኽእሉ። ሚኒስትራት ኮይኖም ህዝብን ሃገርን ዘመሓድሩ ዘለዉ ሓያሎ ሰበ ስልጣን እውን ኣብ ኣባሻውል ዝተወልዱ ኣለዉ። Nur hier findet man noch Suwa-Häuser, Einraumkneipen, in denen die Wirtsleute meist auch leben und wo sie das እዚ እንዳ ስዋ እዩ ዝበሃል። ባህላዊ ቢራ ከም ማለት እዩ። ኣብ 60ታት ዳርጋ ኩሎም ኤርትራውያን ደረፍቲ ኣብ እንዳ ስዋታት ኮይኖም እዮም ሃገራዊ ስምዒታት ዘበራብር ደርፍታት ዘዚሙ ዝነበሩ። Szene Asmaras. They sang about love. Sie sangen über die Liebe und ብዛዕባ ፍቕሪ ይደርፉ፣ ብዛዕባ ማሕበራዊ ህይወት፣ ብዛዕባ ሃገርን ሃገራውነትን፣ ብዛዕባ ምረት መግዛእቲ፣ ብሓፈሽኡ ብዛዕባ ሃገርን ህይወትን እዮም ዝደርፉ። እቶም ደረፍቲ ብዘዚምዎ ዝነበሩ ሃገራዊ ደርፍታት ክቱር ስምዒት ሓዲርዎም ናብ ሰውራ ኤርትራ ዝስለፉ ዝነበሩ ደቂ ኣባሻውል፣ ብፍላይ ደቂ ኣስመራን ካልኦት ከባቢታት ኤርትራን ድማ ብሓፈሻ መቑጸሪ የብሎምን። ዓባይ ኣባሻውል ሎሚ ክደርፈላ ጨሪሳ ብኹላ ከይፈረሰት ከላ። Der italienische Traum vom Imperium endete ኢጣልያውያን ኣብ ግዜ ካልኣይ ውግእ ዓለም ማለት ኣብ 1941 ብብሪጣንያ ኣብ ከረን ኤርትራ ተሳዒሮም። ንምብራቕ ኣፍሪቃ ናይ ምቁጽጻር ሕልሞም ምስ ኣብቅዐ ኤርትራ ኣብ ኢድ መግዛእቲ ብሪጣንያ እያ ወዲቓ። እንተኾነ ብተንኮል ብሪጣንያ፣ ኣሜሪካን ውድብ ሕቡራት ሃገራትን ኤርትራውያን ድማ ኣብቲ እዋን ብረታዊ ቃልሲ ጀሚሮም። ቃልሲ ንምርግጋጽ ሃገራዊ መንነቶም። ከም ኣልኣሚን ዝኣመሰሉ ኤርትራውያን ደረፍቲ ኣብ ምብርባር ሃገራዊ መኸተ ዓቢ ተራ ኣበርኪቶም እዮም። ካብ ሽዑ ንነጀ ድማ ንጥፈታት ህንጻን ትሕተ ቅርጽን ኣብ ኤርትራ፣ ኣውራ ድማ ኣብ ኣስመራ ተቋሪጹ። ብዘይካ ኣብ ግዜ ኢጣልያ ዝተነድፈ ገለ ህንጻታት። ልዕሊ 30 ዓመት ዝወሰደ ብረታዊ ቃልሲ ህዝቢ ኤርትራ ድሕሪ መሪርን በዳህን መድረኽ ንመግዛእታዊ ሓይሊ ኢትዮጵያ ስዒሩ ኣብ 1991 ናጽነቱ ተጎናጺፉ። ኣብ ኣፍሪቃ ዝነውሐ ግዜ ዝወሰደ ውግእ ምዃኑ እዩ። ኤርትራውያን ንገዛእ ርእሶም መሪጾም ናጽነቶም ክውን ኮይኑ፣ ኣስመራ ድማ ርእሰ ከተማ ናይዛ ናይ ዓለምና ዝነኣሰት ሃገር ኮይና። እዚ ሓወልቲ ናይ ታንክታት ሕላገት ናይቲ ኤርትራውያን ዘካየድዎ መሪር ተጋድሎ እዩ። Alle Kriege und Konflikte überstanden. ብኣዝዩ ዘደንጹ ኣጋጣሚታት ግና ኣብ ኣስመራ ዝርከብ ኣብ ዓለም ሒደት መወዳድርቲ ጥራይ ዘለዎ ምልኩዕ ህንጻታት በቲ ኲናት ኣይተተንከፈን። ኣብ ግዜ መግዛእቲ ኢትዮጵያ ኣብ ኣስመራ ዝተገብረ ዓበይቲ ወፍርታት ስለ ዘይተገብረ እውን ኣስመራ ታሪኻዊ ህንጻታታ ዓቂባ እያ ንዋናታታ ጸኒሓቶም። If you stand in front of this building, Wenn man direkt vor dem Gebäude steht, kann man die Symmetrie genau erkennen. Auf beiden Seiten gibt es dieselbe Anzahl von Türen. ኣብ ቅድሚ እዚ ህንጻ እዚ ደው እንተ ኢልካ፣ ንኣብነት፣ እቲ ቀዳማይ ገጽ ናይቲ ህንጻን ማእከል ንማእከል ብሓሳብ ዝቑረጽ መስመርን እንተ ተዓዚብካ፣ ክልቲኡ ክፋላት ማዕረ እዩ። ንኣብነት፣ በዚ ሸነኽ እዚ ዘሎ ቁጽሪ መሳኹትን ማዕጾታትን፣ ከምኡ እውን በቲ ሓደ ሸነኽ ዘሎ ቁጽርን ማዕረ እዩ። It totally resembles a radio, a 1930s radio. For example, Diese runden Fenster እዛ ህንጻ እዚኣ ብኣስተብህሎ እንተ ደኣ ተዓዚብካያ፣ ኣብ 1930ታት ናይ ዝስርሓ ዝነበራ ረድዮታት እያ ትመስል። እዚ ከከበብቲ መሳኹቲ ንኣብነት ከም መወልዒ ተባሂሉ ዝተሰርሐ ክኸውን ይኽእል እዩ። ስለዚ ድማ እዚ ህንጻ እዚ ብቕዲ ፊቸሪዝም እዩ ተሃኒጹ ኢልና ክንድምድም ንኽእል። Das Cinema Impero ist vom Art Deco inspiriert. Elegante, oft geometrische Formen. ሲነማ ኢምፐሮ ሓደ ካብቲ ኣብ ኣስመራ ዝርከብ ኣደናቒ ቅዲ ራሽናሊዝም ወይ ኣርት ዴኮ እዩ። Die verkörpern sollte. Und so blühte eine Vielfalt der Formen. Im Cinema Impero werden eritreische Kinoproduktionen ሎሚ እቲ ብዝተፈላለየ ቅርጽታት ዝተወቀጠ ሲነማ፣ ፊልምታት ኤርትራ፣ ኣሜሪካ፣ ህንድን ካልኦት ሃገራትን ይረኣየሉ ኣሎ። In einem Ambiente, wie es in europäischen ኣብ ኤውሮጳ ነቲ ቅድሚ 18 ክፍለ ዘመን ዝጻረር ከም ኣርት ዴኮን ሞኑመንታሊዝምን ዝኣመሰሉ ሓደስቲ ቅድታት ክተኣታተዉ ምስ ጀመሩ፣ ካብ ህዝቢ እቲ ኣህጉር ሓያል ተቃውሞ እዩ ክገጥሞ ጀሚሩ። በዚ ድማ እቶም ኣብ ሃገሮም ስነ ህንጻዊ ምርምሮም ከካይዱ ዕድል ዘይረኸቡ ኢጣልያውያን መሃንድሳት ኣብ ኣስመራን ካልኦት ከተማታት ኤርትራን ብዘይ ዝኾነ ስክፍታ ከንጸባርቕዎ ዕድል ረኺቦም። ኣስመራ ድማ ናብ ላቦራቶሪ ስነ ህንጻ ተቐየረት። Weil die Architekten hier meistens freie Hand hatten, ኣብ ኣስመራ ኤክሌክቲሲዝም፣ ራሽናሊዝም፣ ፊቸሪዝም፣ ሞኑመንታሊዝምን ካልእን ብዝኣመሰለ ዓበይቲ ቅድታት ዝተሰርሐ ልዕሊ 400 ህንጻታት ድማ ንመንበርን መንግስታውያንን ብሕታውያንን ትካላትን ኣገልግሎት ኣብ ምሃብ ይርከብ። Es gibt Orte in der Stadt, da scheint die Zeit seit 70 Jahren stillzustehen. Wie in der Bar Crispi. ጥቓ ሆስፒታል ኦሮታ እትርከብ ባር ክሪስፒ ሓንቲ ካብቶም ቅድሚ 70 ዓመታት ዝተሰርሑ ብሉጻት ህንጻታት ኣስመራ እያ። ኣብ ባር ክሪስፒ እቲ ምስ ቅድሚ ስነ ህንጻ ኣርት ዴኮ ዝተኣታተወ ኣቕሑ ከም ዘለዎ ተዓቂቡ ብምህላው ካብ ሓያሎ ህንጻታታ ፍልይቲ ይገብራ። Jeder Stuhl, jede Lampe. ሻህን ቡንን ዝፈልሓሉ ማሽን፣ ኣምፑል መብራህቲ፣ መናብርን ካልእን በቲ ሽዑ ግዜ ዝተሰርሑ እዮም። Im Schatten eines neuen Wohnkomplexes, Fiat Tagliero. ካብ ባር ክሪስፒ ንሸነኽ ደቡብ ድማ ፊያት ታሌሮ ትርከብ። ፊያት ብቕዲ ፊቸሪዝም እያ ብ1938 ተሃኒጻ። Die Tankstelle ist auch ein Symbol der Krieg. ፊቸሪዝም ከም ቅዲ ነቲ ዘመነ ማሽን ተባሂሉ ዝጽዋዕ ዝነበረ ግዜ ንምንጽብራቕ ተባሂሉ እዩ ተኣታትዩ። ፊያት ታሌሮ ድማ ኣብቲ እዋን ሓደስቲ ንዝነበራ ነፈርቲ ብምቕዳሕ እያ ተኣምራታዊ ብዝኾነ መሃንድሳዊ ብልሓት ተሰሪሓ። When it was inaugurated, the engineer who drafted Als die Tankstelle eingeweiht werden sollte, እዚ ህንጻ እዚ ክምረቕ እንከሎ ነቲ ስራሕ ዝነደፈ ኢጣልያዊ ኣርኪቴክት ናብ ሓደ ካብዞም ክልተ ክንፍታት ብምድያብ ንዓቕሚ እቲ ጠልጠል ዝብል ጋድማዊ መንደቕ ክግምግም ፈቲኑ። እቲ መንደቕ እንተፈሪሱ በታ ሒዝዋ ዝደየበ ሽጉጥ ነብሱ ከሕልፍ ወሲኑ ምንባሩ፣ እንተኾነ ዝኾነ ይኹን ናይ ምፍራስ ምልክት ስለ ዘየርኣየ ህይወቱ ካብ ምጥፋእ ከም ዝደሓነ ይዝንቶ። እዚ ድማ ፊያት ታሌሮ ንዝፈሰሳ ረሃጽን ድንቂ ተባልሓትነትን ዘንጸባርቕ እዩ። ብየማንን ጸጋምን ዝርከቡ ክልተ ክንፍታት ነፍሲ ወከፎም 18 ሜትሮ ቁመት ይውንኑ። ፊያት ታሌሮ ከም ምልክት ናይቲ ፋሽስታዊ መንግስቲ ኢጣልያ ነፈርቲ ኲናት ንምስራሕ ዘካይዶ ዝነበረ ጻዕሪ እውን ክትገልጽ ትኽእል እያ። ስርዓት ሙሶሊኒ ንፊያት ታሌሮ ብሞዴል ነፋሪት ምስ ሃነጻ፣ 3 ዓመት ኣብ ዘይመልእ ግዜ ካብ ኣስመራ ነቒሉ ኣብ ልዕሊ ኢትዮጵያ ጽዑቕ ደብዳብ ነፈርቲ ኣካይዱ። እታ ንነቑጣ ነዳዲ ተባሂላ ቅድሚ 70 ዓመት ዝተሰርሐት ፊያት ታሌሮ ዛጊት ብጽቡቕ ቆይማ ሕላገት ስነ ህንጻዊ ተበልሓትነት ኮይና ትርከብ ኣላ። ዓለም ግና ኣብ ዝሓለፈ ዓሰርተታት ዓመታት ነዚ ኣብ ኣስመራ ዝርከብ መወዳድርቲ ኣልቦ ህንጻታት ትግደሰሉ ዘላ ኣይትመስልን። ካልእ ረብሓታት እውን ስለ ዘለዋ ክትከውን ትኽእል እያ። ንኢጣልያውያን ዝሰዓረት ብሪጣንያ እግራ ኣብ ኤርትራ ምስ ኣንበረት፣ ንኹሉ እቲ ተኣታትዩ ዝነበረ ኣገደስቲ መሳርሒታትን ኣቕሑን ማሽናትን መመስሒቓ ናብ ዝተፈላለያ ሃገራት ሸይጣቶ እያ። ኢትዮጵያ ንኤርትራ ምስ ጎበጠታ እውን ብዛዕባ ምዕቃብ ስነ ህንጻ ኣስመራ ክትሓስብ ኢልካ ምሕሳብ የዋህነት እዩ። ኣሜሪካውያን እውን ካብ ጎበጣ ኤርትራ ዝያዳ ተረባሕቲ ብምንባሮም ንህንጻታት ኣስመራ ከም ኣካል ፖለቲካዊ ምርጫኦም ክግደስሉ ኣይተራእዩን። ኤርትራውያን ንዘካየድዎ ፍትሓዊ ቃልሲ ናጽነት ዋላ ሓደ እኳ ቁሊሕ ዝበሎ ዘይምንባሩ፣ በቲ ካልእ ወገን ንኤርትራውያን ተባላሓትን ፈተውቲ ሃገሮምን ንክኾኑን ሓድነቶም ንኸትርሩን ኣብቂዕዎም እዩ። Als Äthiopien später Eritrea annektierte, war das der UNO eher gleichgültig, den Amerikanern recht. Für die Nöte der Asmarinos, für ihren Kampf um Selbstbestimmung interessierte sich kaum jemand. We had to do everything by ourselves. Wir mussten alles alleine machen. ባዕልና ክንገብሮ ነይሩና። ብርግጽ ካብ 1961 ክሳብ 1991 ኣብ ዘካየድናዮ ቃልሲ ዝሓገዘና ወገን ኣይነበረን። ኣሜሪካውያን ይኹኑ ሩስያውያን ዋላ እውን ብሪጣንያውያን ወላ ሓደ ንፍትሓዊ ሕቶና ዝተቐበሎ ኣይነበረን። ኢጣልያ እውን ብተመሳሳሊ። እዚ ስቕታ እዚ ከቖጥዓና ድማ ባህርያዊ መስለኒ። ምኽንያቱ እንተ ደኣ ተረሲዕካ፣ እንተ ደኣ ሕቶኻ ቅኑዕ ክነሱ ዝንጸግ ኮይኑ ክትቁጣዕ ግድነት እዩ። ሕጂ ግና ነዚ ቁጥዐ እዚ ወጊድና ኣብ ልምዓታዊ ንጥፈታትና ኢና ተጸሚድና ዘሎና። Und uns dann ganz auf unsere Zukunft konzentrieren können. Future development. Die Wut über das Vergangene und die ኣስመራ ብዝንጸባረቕ ሃይማኖታውን ባህላውን ስኒትን ምንብባርን እውን ዝያዳ ትልለ እያ። ናይ ኤርትራ ዝዓበየ ቤተ ክርስቲያን እንዳ ማርያምን ዝዓበየ መስጊድ ኣራሺድን ናይ ሜትሮታት ፍልልያት እዩ ዘለዎም። ህዝብታ ብጸጥታኣን ሰላማን እትልለ ከተማ ኣብ ንሓድሕዱ እናተኸባበረ ብዘይ ዝኾነ ይኹን ሰጋእ መጋእ ዕለታዊ ዋኒኑ የሰላስልን ይዘናጋዕን። Bilder des beschaulichen Alltags in Asmara. Ihnen ist kaum anzusehen, dass die Menschen hier mit einer täglichen Bedrohung leben müssen. Der Krieg mit Äthiopien ist zwar formal beendet, aber der Friede ist fragil. ኣብ መንጎ ኤርትራን ኢትዮጵያን ዝተኻየደ ውግእ ኣብቂዑ እዩ። ኣህጉራዊ ቤት ፍርዲ ብዝሃቦ ብይን መሰረት ዳርጋ ኩሉ እቲ ኣከራኻሪ ዝበሃል መሬት ናብ ኤርትራ እዩ በጺሑ። እንተኾነ ኢትዮጵያ ነቲ ናይ መወዳእታን ቀያድን ብይን ኮሚሽን ዶብ ስለ ዘይተቐበለቶ ኩነታት ሰላም ርጉእ ኣሎ ክበሃል ኣይከኣልን። እዚ ድማ ዝያዳ ወጻኢታት ዝሓትት ብምዃኑ ኣብ ቁጠባ እታ ሃገር ጽልዋ ከም ዝህልዎ ኣየማትእን። Vor einigen Jahren hat die eritreische Regierung Stadtplaner und Architekten beauftragt, ብዝኾነ ኣደናቒ ቅርጽታት ኣስመራ ብኸመይ ተዓቂቡ ካብ ወለዶ ናብ ወለዶ ክሰጋገር ዝኽእል? ቅድሚ ገለ ዓመታት መንግስቲ ኤርትራ ክኢላታት ውጥን ከተማን ኣርኪቴክትታትን ቆጺሩ ኣብ ምዕቃቦም ክነጥፍ ጀሚሩ እዩ። በዚ መሰረት ድማ እቲ ስነ ህንጻዊ ኣገዳስነት ዘለዎ ህንጻታት ብጻዕቂ ዝርከበሉ 8.6 ኪሎ ሜትር ዝስፍሓቱ ከባቢታት ኣስመራ ታሪኻዊ ክሊ ተባሂሉ ተፈልዩ ኣሎ። ኣብ ውሽጢ እዚ ታሪኻዊ ክሊ ዓበይቲ ርሻናት ከይስርሑ ዝኽልክል ሕጊ እውን ተነዲፉ ጸዲቑ ኣሎ። Palazzo Falletta. ፓላሶ ፋሌታ ሓንቲ ካብቶም ኣብዚ ታሪኻዊ ክሊ ዝኣትዋ ምልኩዓት ህንጻታት ኣስመራ ኮይና ኣብ 1937 እያ ተሰሪሓ። ሳልቫቶረ ፋሌታ ብዝተባህለ ኢጣልያዊ መሃንድስ ዝተነድፈትን ኣብ ላዕለዋይ ደርቢ ንዝነበሩ ኢጣልያውያን ተባሂላ ዝተሰርሐት ፓላሶ ፋሌታ ተራ ሰራሕተኛታት መንግስትን ካልኦትን ይቕመጥዋ ኣለዉ። Licht und Luft dringen in diese Wohnungen. ነፍሲ ወከፍ ኣፓርታማ ብሰሓቢ መብራህትን ንጹህ ኣየርን ዝመልአ እዩ። ክሽነን ዓይኒ ምድርን ድማ ኣብ ቅዲ ኣተሃናንጽኡ ፍሉይ እዩ። ተስፋሁነይ ምስ በዓልቲ ቤቱ ኣብዚ ህንጻ እዚ እዩ ዝነብር። ተስፋሁነይ መምህር ክኸውን እንከሎ በዓልቲ ቤቱ ድማ ሓኪም እያ። ክልቲኣቶም ሰብ ሓዳር ንጥበባዊ ኣሰራርሓ እዚ ህንጻ ብኣድናቖት እዮም ዝገልጽዎ። We do have a guard around. The guard gives us the reason. Wir haben hier einen Hausmeister. ሓደ ዋርድያ ኣሎና። ንሱ ቦታና ነጽርየሉ ሰሌዳ የውጽኣልና። ካብ ሰዓት 6 ንግሆ ክሳብ ሰዓት 7:30 ነጽሪ። ምሸት ድማ ካብ ሰዓት 9 ክሳብ ሰዓት 10 ተመሳሳሊ ንጥፈታት ነካይድ። ብርግጽ ኣብዚ ብሉጽ ህንጻ እዚ እነብር ምህላወይ ብሓቂ እየ ዝሕበን። ኣቦይ ግና ኣይኮነን ዶ ኣብዚ ህንጻ እዚ ክነብር ብኣፍ ደጊኡ ክንቀሳቐስ እውን ይፍቀደሉ ኣይነበረን። እዚ ህንጻ እዚ ከም ካልኦት ኣብዚ ከባቢ ዝርከቡ ህንጻታት ኢጣልያውያን እዮም ክሰፍርዎ ተሓዚኡ ነይሩ። ሎሚ ግና ኣብ መሬትና ስለ ዘለና ባዕልና ንቕመጦ ኣሎና። Sie haben ihren Platz gefunden. ብሓፈሽኡ ኣብቲ ኣገዳሲ ስነ ህንጻ ዝነብሩ ኣዝማሪኖታት መብዛሕትኦም ብዝግባእ ክሕዝዎ ከም ዘለዎም ይግንዘቡ እዮም። እንተኾነ ብኸምዚ ጥራይ ክሳብ መዓስ ከይተበላሸወ ክጸንሕ ይኽእል? ህንጻታት ኣስመራ ጽገና ይጠልብ ኣሎ። ናይ ሓያሎ ህንጻታት መናድቕ ክፈርስ ይረኣዩ። ብሕታውያን ይኹኑ መንግስታውያን ታሪኻውያን ህንጻታት ክጽገኑ እንተኾይኖም ንዝምልከቶ ኣካል መንግስቲ ከፍልጡን ቴክኒካዊ ምኽሪ ክረኽቡን ኣለዎም። ሆቴል ሰላም ሓደ ካብቶም ብኣፍልጦ ዝምልከቶ ኣካል መንግስቲ ዝጽገኑ ዘለዉ ህንጻታት ኣስመራ እዩ። ሆቴል ሰላም ብቕዲ ራሽናሊዝም ስለ ዝተሃንጸ ንረኣይኡ ማራኺ፣ ኣብ ታሪኽ ስነ ህንጻ ድማ ኣብ ዝለዓለ ደረጃ ዝቕመጥን እዩ። እቲ ካልእ ዝዓበየ ታሪኻዊ ኣገዳስነቱ ግና ኤርትራውያን ን30 ዓመት ኣብ ገዛእ ርእሶም ተመርኪሶም ብምቅላስ ካብ መግዛእቲ ሓራ ድሕሪ ምዃኖም ዘካየድዎ ረፈረንደም ውጽኢቱ ኣብዚ ህንጻ እዚ እዩ ተነጊሩ። 99.85 ሚእታዊት ካብ ህዝቢ ኤርትራ እወ ንናጽነት ኣድሚጹ። Helfen zu lassen, nachdem man sie jahrzehntelang vergessen hatte. Vermutlich spielt hier vieles ineinander, von Regierung ሎሚ እውን ርእሰ ምርኮሳ እዩ ወግዓዊ ጭርሖ መንግስቲ ኤርትራ። ናይ ካልእ ወገን ሓገዝ ኣይደልዩን እዮም ኤርትራውያን። እዚ ምናልባት ግብረ መልሲ ናይቲ ንዓሰርተታት ዓመታት ተነፊግዎም ዝነበረ ሓገዝ ክኸውን ይኽእል እዩ። Im Jahr 2005 hat die Regierung erstmals Interesse bekundet, in die UNESCO-Liste መንግስቲ ኤርትራ ካብ 2005 ኣትሒዙ ህንጻታት ኣስመራ ኣብ ዩኔስኮ ዝምዝገበሉ ኣገባባት ኣብ ምንዳይ ጻዕርታት የካይድ ኣሎ። እዚ ነታ ብኹለንትናኣ ሕልፍትን ምልክዕትን ዝኾነት ከተማ ኣስመራ ኣብ ምዕቃብ ተስፋ ዝህብ ተበግሶ እዩ። mit vereinten Kräften erhalten werden kann. At some point in the future, I'm sure more funds may be. ገለ ካብዞም ኣደነቕቲ ህንጻታት እዚኣቶም ኣብ ምዕራዮም ልዑል ወጻኢታት ዝጠልቡ ምዃኖም ርዱእ እዩ። እንተኾነ መንግስቲ ንኣገዳስነቶም ኣብ ግምት ኣእትዩ ኣብ ምዕቃቦም ከም ዝጓየ ርግጸኛ እየ። Turn them to their original form. Ich hoffe, dass die መንግስቲ ተታሒዝዎ ንዘሎ ኣስመራ ኣብ ዩኔስኮ ናይ ምምዝጋብ ጻዕሪ ከም ዝቕጽሎ ተስፋ ኣሎኒ። It will also motivate Das würde uns auch ህዝቢ ኣስመራ ብዛዕባ ብሉጽነት ከተምኡ ዘለዎ ኣጠማምታ ካብ ግዜ ናብ ግዜ እናዓበየ ይመጽእ ኣሎ። እዚ ኣብ ምዕቃብ ናይ ታሪኻዊ ህንጻታት ኣገዳሲ ተራ ኣለዎ።